ክበር ባለኝ ነገር ክበር ባለኝ ነገር። ሰላም ሰላም ቤተሰብ ድሕና ዲኹም? ኣነ ሰላም ኣምላኽ መስገን ከመይ ኣለኹም? ካብ ሊቭ ዝኣቱ ብዙሕ ገይረ እየ ዳርጋ ብዙሕ ዋር 5 ወርሒ 4 ወርሒ ደገይረ ይኸውን ሊቭ ካብ ዝኣቱ እና ከመይ እኒኹም? ድሕና ዲኹም? ናተይ ቤተሰብ ዝኾንኩም ማለት እዩ። 500 ሰብስክራይብ ኣለኹምኒ ሃፍታም እየ ባይዘይ ጀማሪት እየ። ብዙሕ ፍልጥ ናይ ዩቲዩብ ገለ እኳ የብለይን ብዝኾነ ግን ሕዚ 100 ገለ ካሜራ ዝቐርፅ ኣለኹ ሲካ 100 መውፅኢልካ ሓሳብ ገለ ትቐርፆ ነገር ማለት እዩ። እና ብዛዕባ ሓሳስያ ክዛረብ ደልየ ሓሳስያ ትሳቀያ ኣሕዋተይ ኣብዚ ዓዲ ተሃሊኸን ሓሳስያ ናይ ነፍስኽን ከምዚ ኣቑሑትን ሓፀብክንሲ ኣብዚ ናይ ኣፍ ልብኻ ትሕት ኢሉ ማይ ነጥረካ ክሎሮክስ ገለ እሞ ዝሕኽኸክን ሰባት ኣውዚኣኻትክን ሕርኽርኽ ዝብለክን እዛንክን ዘልዕክን ሓሳስያ ዘለክን ሰባት ማለት እዩ ንኣይ ዝሐሸኒ ክነግረክን ናይ ዘጠቕመኒ ነገር ማለት እዩ። ንባዕለይ ሓሳስያ ጠቕሊላ ኣይገደፈትንን ናይ ኣፍንጫ ኣለርጂ ኣለኒ ግን ብዝበልዐኒ ነበረ ጎረረይ እዛነይ ብጣዕሚ እዩ በቃ ምንም ዝርብሸኒ ነይሩ ማለት እዩ። ምንም ክድቅስ ኣይኽእልን ብሰንኪ ትስእ ገለ ነይራ እና ንኣኣ መፍትሒ ስለ ዘረኸብኩላ ንኣሕዋተይ ከ ንምንታይ ዘየካፍለኒ ኢለ ብፍላይ ዓዲ ዓረብ ዘለኽን ኣሕዋተይ ተሳቒኽን ኢኽን ዓዲ ዓረብ ዘላ ጓል መዳምሲ ዳርጋ ሓሳስያ የብላን ኢልካ ውሕድ ሰብ እዩ ኢለ እየ ዝሓስብ ዳርጋ 40% 30% ዘይብሉ ሰብ እዩ ዝኸውን እምበር ዝበዝሕ ብፍላይ ዓመታት ድፍእ ተቢልካ ኩሉ ዳርጋ ሓሳስያ ብሓሳስያ ይሳቕ እና ዋላ ኣነ ሙሉእ ሕክምና ወይ ሙሉእ መድሓኒት ኣይረኸብኩን ናይ ኣፍንጫ ኣለኒ ወይ ሓመድ ተጨኒኑ ወይ ሕሩጭ ተጨኒኒ በቃ ኮይኑኒ እዩ። ግን እቲ ናይ ጎረረይን ናይ እዝነይን ዘልዕኒ ነበረ መድሓኒት መጀመርታ ክነግረክን ቱ ናይ እዝነይና ናይ ጎረረይ ዘልዕኒ ነበረ እንታይ እዩ ቁርንፉድ ማለት እዩ። ቁርንፉድ ትፈልጦ ኢኽን ድሕ ዘይትፈልጦ ከዓን ከርእየክን ይኽእል ግን ዳርጋ ቁርንፉድ ዘይትፈልጥ ዓዲ ዓረብ ዘላስ የላን ወይ ከዓ ምስማር ዝብልኦ ይዕራው ማለት እዩ። በቃ ኣፍቱ ዘነቐለክን ሰዓት ይኮንክን ምስ ጀመርኩን ክልተ ኣብ መዓልቲ ሓንቲ ምሻን ሓንቲ ነቆርጦንክን ማለት እዩ። ኣፍቱ መልሓስክን ተርክኦት ኮይንክን ኣብ ዝተሓነክን ማለት ተተብልኦ ተታረኻኽዋሉ ገለ ተሓነክን ኣብ ተራኻኽዋሉ ማለት እዩ። ቀስ ናባልክን ትቁርጥሞ ኣብ ሓደ ሻዕ ሕኺ የቢልክን ዘይኮንክን ትሕጥኦ ቀስ ናበልክን ምንታን ንኩሉ እንትን ክብል ማለት እዩ። ሕኺ የቢልክን ተውሒጥክንስ ንውሽጢ ስለ ዝኣቱ ምንም ትርጉም የብሉን። ቀስ ናበልክን ከም ማስቲካ ኣፍክን ተዘውርኦ ዘበለፀ ማለት እዩ። ንሱ ጠቒሙኒ ግን ሓደ ሻዕ ግዛዕ ተጠቒምክን ሕሽ ክብለክን ከይመስለክን ኣነ ዳርጋ 3 ዓመት ገለ ተጠቒመዮ እየ። ኣነ ሮቡ ዝበሃል ኣለኒ ሮቡ ከምዚ እንታይ እዩ ዝበሃል ባዕድና እንዴ በቃ ሓሳስያ ተነቒሉንስ የስዕለኒ ምንም ሰዓል ዘየቋርፅ ገለ ሓደ ንኡ ኣማሒሽለይ ካልኣይ ከዓኒ ነቱ ጎረረይ ዘልዕኒ ነበረ ሓሳስያ ነቲ እዛነይ ዘልዕኒ ነበረ ሓሳስያ ኣማሒሽለይ ማለት እዩ። እና ተጠቐማ እሳ ተጠቒማትኒ ኣነ ተደጋጋሚ ተትጥቀምኦ ዝበለፀ እዩ ማለት እዩ። ተኻልአይቲ ከዓኒ ማለት እዩ እዚኣ ዘይብላ ጓል መዳም ማለት እዩ ብጣዕሚ እንትን እያ በቃ እዚኣስ ትፈልጣኒ እዚኣስ ዘይብልክንስ ትንቀሳቐስ የብልክን ኣነ ዋላ ኣብ ዘይጥቀመሉ ሰዓት እዚኣ ብስሩ ተዘይሃልያ ከምዚ እንታይ ስሙ እዩ ዝመስለኒ ከምዚ ሕማም ዝምለስ ገለ እዩ ዝመስለኒ። ሕሳር እያ ብዙሕ ኣይኮነትን 25 ሪያል እያ ትሽየጥ ኣብ ሰይደልያ ኢኹም ትረኽባ ከምዚ ዓይነት ብዙሕ ኣሎ እዩ ነዚኣ ቀሪፅክን ኣብ ፎቶ ከእምጠልክን እየ ተምፃእ ትኽእላ ኢኽን ማለት እዩ። ኣብዚኣኻትክን ኣብ ኢድክን ተዓፃፊ ዝሕኽኸክን ኣብ ዝኾነ ይኹን ዓይነት ነብስኽን ዝሕኽኸክን ብጣዕሚ እያ ጠቓሚት ማለት እዩ። ብዙሕ ክሬም ኣሎ ከምዚ ዓይነት ኣነ ቅድሚ 4 ዓመት ማለት እዩ እዚኣኻት እዚ ተዓፃፊ ኢደይ ናይ ክሎሮክስ ናነጠረ በቃ ቆሲለ ማለት እዩ። ቆሲለ ሓኺኸ ኣቑሲለዮ ስለ ዘስሕየኒ ካብኡ እዚኣ ኣምፅያትለይ ዝዓረብ ካሊእ ክሬም ባምፂናለይ ነይረን መጀመርታ 3 ዝኾን ክሬም ከምዚ ዓይነት ኮይኑ ፃዕዳ ገለ ኣምፂናለይ ነይረን ኣይጠቕመንን ምንም ክሰርሐለይ ይኽኣለ ካብኡ መበል ሳልሰይቲ እዚኣ ኣምፂናለይ ማለት እዩ። እዚኣ ብጣዕሚ እያ ሰሪሓለይ ብድሕሪኡ ኣይገድፋኒ ማለት እዩ። ካብኡ እዚ ትገብሮ ተለኽን ከዓ ብሓደ ሻዕ ሕሽ ክብለክን ከይመስለክን ማለት እዩ። እዚ
ክስካብ 3-4 ደጋጊምኩም ትገብርኦ ባዕሉ ንባዕሉስ ይሕኸካ እዩ ጌርካ ንሃለካ ክትሕከኦ ግን የብልክንን ማለት እዩ። ብጣዕሚ እያ ቆንጆ ተጥቀመላ ኢለ ሕዝስ እዚኣስ ብዙሕ ዘይፈልጣ ሰብ ክህሉ ይኸውን ኢለ እየ እምበር ዝበዝሐ ደቂ መዳም ይፈልጣ እየን እተን ሓሳስያ ዘለወን ገለ ዘይትፈልጣ ግን እዚኣ ምሓዝ ኣብ ተላጃ ተቕምጦ ትኽእላ ኢኹን ኣብ ደገ ንዳርጋ ንስታት 2 ወርሒ ገለ ይፀንሕ እዩ 1 ወርሒ ዝብል ግን ኣነ 2 ወርሒ ገለ ይጥቀመሉ ኣብ ተላጃ ተጌርክና ከዓ ብዙሕ እዩ ክፀንሕ ዝኽእል ማለት እዩ። ኣብ ቁሪ ቦታት ኮይኑ ፀገም የብሉን ኣብ ሙቐት ኮይኑ እምበር ኣብ ገዛ ሙቐት ኣብ ቁርቲ ኮይኑ ፀገም የብሉን ማለት እዩ። ብዝበለፀ ከዓኒ ወረቐት ስለ ዘለዎ ናይ ባዕሉ ናቲ ሕግታት ተኸቲልካ ምኻድ እውን እዩ። እንግሊዝ ዘይተባህቲ ኮይንኩም ከምዚ ከማይ ከዓ እንግሊዝ ዘይትኽእላ እቲ ወረቐት ወይ ከዓ እንተው ዝኒኦ ፅሑፍ ስክሪንሻት ጌርክን ወሲድክን ናብ ጎግል ትወስዶ ትኽእላ ኢኻ። ዕድመ ንጎግል ምሁረ ይብል ገለ ይብሎ ከይዱ ክትርጉመልክን ይኽእል እዩ ብትግርኛ ድዩ ብኣማርኛ ማለት እዩ። እና እዚኣ ክብል ኣትየ ነይረ ሎማዓንቲ ናይዚኣ ኣጠቓቕማ ከዓ ማለት እዩ ዋላ ንገፅ እየን ዝጥቀማላ ኣዕራብ ንገፅ ዋላ ይጥቀማላ እየን ስክሪንሻት ትገብራ ትኽእላ ኢኽን ማለት እዩ። ንገፅ ይጥቀሙሉ ኣብ ህዝማዳ ዘለዎን ገለ ሰባት ይወሃባ እየን ንገሊአን ይሕየለን እዩ ንገሊአን ከዓ ፈፀጋ ገለ ይወሃቡ እዩ። ኣነ ንገፅ ተጠቐማ ኣይብለክንን ምክንያቱ ሓላፍነት የወስደለን ኣብ ገፅ ማለት እዩ። ኣብ ነብሲ ግን 100 ካብ 100 ብጣዕሚ እያ ጠቓሚት ብጣዕሚ ማለት እዩ። በቃ እዚኣ ተገይረ ዝኾነ ነገር ወይ ተወፂኒ ወይ ዝኾነ ነገር ትሕኺኽ ናብዚ ዓዲ ዘለኻ ዳርጋ ብሓሳስያ ተሰቂዩ እዩ ሰብ በቲ መጣህራት ኬሚካላት ገለ ስለናተጠቐምናዮ ንውዕል ማለት እዩ። እና እዚኣ ጌርክን ምሸት ኢኹም ትገብርኦ ትድቅሳ ተለኹም ትገብርኦ እሞ ንጉሆ ብደንቢ ብሳሙና ክትሕፅኦ ኣለክን ተዘይኮይኑ እዚ ዘይተሓፀብኩ ናብ ፀሓይ ተወፂኽን ካብ ጥቕሙ ጉድኣት እዩ ዝበዝሕ ማለት እዩ። የብለካ የቁስለካ መሊሱ ናብ ገፅ ይጥቀሞ እየን ምሽ ኢለክን ነይረ ናብ ገፅ እንድሕር ጥቀምኦ ኮይነን ተሓፅዮን ገሊአን ዝወፃ ኣነ ተጠቒመዮ ነይረ ቅድም ኢለ ማለት እዩ። ይሕዊ እዩ ከም ምዃይ ገፀይ ዝኾነ ነገር ወፂኒ ግን ኣነ ከይፈለጥኩ ንደገ ወፅየ ፀሓይ ማለት እዩ ዘይተሓፀብኮስ ወፅየ ካብኡ በቃ እዛ ገፀይ 3 ዕጥፊ ተባላሸ ድሓር ካሊእ ክሬም ገለ ካብ ካሊእ ዓዲ ጥልዮ ገለ ሕሽኒ ማለት እዩ። በቃ ኩሉስ ፀሊም ፀሊም ንጥብጣብ ኮይኑ ንጥብጣብ ከጥፍእ ኢለስ 3 ዕፅፊ 4 ዕፅፊ እዩ ኮይኑ እና እዚኣ ትመስል እዚኣ ብጣዕሚ እያ ቆንጆ ተጠቐማላ ክብለክን እየ ማለት እዩ። ከምዚ ዓይነት ንስኻትኩም ዝጠቐምኩናሉ ሸር ተጌርክናልና ኣንሕና እውን ኣነ ዘተጠቐመኒ ብወገነይ ሸር ተጌርና እንስንሳትና ኢና እምበር ሎምስ ሓሚምካ ሕክምና ከድካስ ዋላ ሕማምካ እናፈለጥዎ ድዮም በእውነት ክሕጡዩና እዮም ሎምስ ምንም ጥዑይ መድሓኒት ክህቡካ ኣይኽእሉን እቲ መድሓኒት ኣዚምካ ዘገድዳ ካሊእ ሕማም ተምፅእ እና ዘጠቐመና ነገር ሸር ተነገብሮ ብፍላይ ኣብ ናይ ክኒንያ ገለ ዘይኮነ ኣብ ከምዚ ዓይነታት ምርኮስ ነገር ፀገም ዘሎ ይመስለንን ማለት እዩ። ንሰብ ተካፈልና ፅቡቅ እዩ እና ኣሕዋተይ ሳብስክራይብ ግበሩለይ ጠፊአ ክምለስ ሓስየ ኣለኹ ናብ ዩቲዩብ ማለት እዩ ክሰርሕ ሓድሽ መደብ ክመፅእ ሓስየ ኣለኹ ኣተባብዕኒ ሳብስክራይብ ላይክ ናረኣኹም ቪድዮ ከዓ ዋላ ሕማቕ ይፀብቕ ኣነ ተለማመዲ ስለዝኾነ ሸለል ኢልኩም ዋላ ኣብዚ ትጥቀሙሉ ሞባይልኩም ኣብዚ ትጥቀሙሉ ምእንታን ሰዓት ክመልአለይ ሰዓት ካብ ሕዚ እየ 1 ኢለ ክጅምር ምክንያቱ ዓመት መሊኡ እዩ ንዛ ዩቲዩበይ እዚኣ እትሪኡ ሰባት ከዓኒ ዓበይቲ ዩቲዩበራት ዝኾንኩም ናይ ዩቲዩብ ኣፍልጦ ዘለኩም ክትሕግዙኒ ብትሕትና ይሓትት ማለት እዩ። ብቻሌንጅ ክወድል ነይረ ማለት ሳብስክራይብ ከውስኽለይ እሞ ሳንቲም ክኸፍል ገለ ግን እንታይ ኢሎምኒ ጥዑይ ድዩ ዩቲዩብ ኢሎምኒ ጥዑይ ምዃንስ ከመይ ገይረ እየ ከረጋግፆ ኣብ ጉግል እየ ከፊተዮ ካብ ምኽፋት ብዙሕ ኣፍልጦ የብለይን ናይ ዩቲዩብ እዚኣ ከፊተዮ ፓስወርድ ኢሜይል ገለ ገይረ እየ ከፊተዮ እና ኣብ ምንታይ እዩ ጥዑይ ድዩ የጥዕይን ትፈልጦ ትኽእል ካብኡ ከዓንስ ሓደ ዩቲዩብሲ ሕጉ ዓመት ክስካብ ዝመልእ 1,000 ሳብስክራይብን 4,000 ዋች ኣወርን እዩ ዝብል እቲ ሕጊ እንድሕር ንሱ ዘይመልእኻ ዓመት መሊእኻ ክትቅፅሎ ድዩ ዘለካስ ወይ ከዓ ክተቋርፆ እዩ ዘለካ ሓዱሽ ክትከፍት እዚኣ በጃኹም ተገዲስኩም መልሱለይ ማለት እዩ። እንድሕር ዘይኸውን ኮይኑ እውን ብካሊእ ዩቲዩብ ክጅምር መዳኸሚ ከይኸውን ምክንያቱ ኣነ ዝሰርሖ ቪድዮ እንተሃልዩካሲ ብጣዕሚ ተሸጊረ ዝሰርሖ ቪድዮ እዩ። ኣብዚ ዓዲ ዓረብ ዘለና ኣይድያ የብልናን ዳማትና ዝኾነ ነገር ክንቀርፅ ኣይንኽእልን
ኣብ ገዛኢና እንታይ ኢና እሞ ክንቀርፅ ሓገዝኩም ኣይፈልየኒ ዋላ ብገንዘብ ዲኹም ገለ ዲኹም ትሰርሑ ሰባት ሃሊኹም ሓግዙኒ ክብለኩም ይፈቱ ኣብ ዘለኹም ሰላምኩም ብዙሕ ትርፍ ይበለለይ ቻው ክፈትወኩም እየ ዘብሓተይ ክበር ባለይ ነገር ክበር ባለይ ነገር